ሃገራዊ ፖሊስ ሽወደን ገበን ንምክልኻል ዝለዓለ ስልጣን ክረክብ ምዃኑ መንግስቲ ኣፍሊጡ። ኣብ ርእሰ ከተማ ኦስሎ ምስፍሕፋሕ ለበዳ ሓድሽ ኮቪድ ከም ዝተራእየ ተሓቢሩ ኣሎ። ኣብ ቅልውላው ኣፍሪቃ ብዝምልከት ኣብ ኢትዮጵያ ኣብ መንጎ ሓይልታት ፈደራልን ሓይልታት ኦሮሞን ትግራይን ዝካየድ ዘሎ ግጭት እንዳዓመቖ ይኸይድ ኣብ ዘለወሉ እዋን፣ ማሕበረሰብ ዓለም ኣብ ኢትዮጵያ ዝግበር ናይ ጽልኢ ፖለቲካ ዘጋውሑ ናይ ዜና ፈነወታት ከም ዝእግድ ዘሎ ጸብጻባት ኣረጋጊጾም ኣለዉ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 1 ታሕሳስ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓሪ ብርሃም እየ። እዞም ዝሰማዕኹሞም ኣርእስተ ዜናታትን ካልኦትን ሒዘልኩም ናብ ዝርዝር ድሕሪ እዚ መሰጋገሪ ከእትወኩም እየ። ምሳና ጽንሑ። ሃገራዊ ፖሊስ ሽወደን ገበንን ገበናውነትን ንምቁጽጻር ተወሳኺ ሓላፍነትን ስልጣንን ክቕበል ከም ዝኾነ ሚኒስትር ውሽጣዊ ጉዳያትን ኢሚግሬሽንን ሽወደን ኣቶ ሞርጋን ዮሃንሶን ሓቢሩ። ንሱ ምክልኻል ገበን፣ ምቁጽጻርን ገበነኛታትን ሓደ ካብቲ ዓበይቲ ሃገራዊ ጉዳያት ሽወደን ምዃኑ ብምጥቃስ፣ ናይዚ ብወይዘሮ ማግዳሌና ኣንደርሾን ዝምራሕ ሓድሽ መንግስቲ ከኣ ካብቶም ዝለዓሉ ኣጀንዳታት ከም ዝኾኑ ኣብሪሁ። ፖሊስ ኣብ ምክትታልን ምሓዝን ብገበን ዝተጠርጠሩ ሰባት ብፍቓድ ይኹን ብዘይፍቓድ ኣብያተ ፍርዲ ይኹን ካልእ ቅልጡፍ ስጉምትታት ክወስድ ዘኽእሎ ምስ ምክትታልን ምስላይን ገበነኛታት ዝተሓሓዝ ጉዳያት ዘኽእሎ ምሉእ ስልጣን ክወሃቦ ምዃኑ እውን እቲ በዓል መዚ ኣመልኪቱ። እዚ ብቕድሚ ትማሊ ብወግዒ ዝቖመ መንግስቲ ሶሻል ዴሞክራት ሽወደን ካብቶም ኣተሓሳሳቢ ሽግራት እዛ ሃገር ዝኾነ ገበንን ገበናውነትን ኣብ ትሕቲ ምቁጽጻር ንምውዓል ብኹሉ ዓቕሙ ክሰርሕ ቃል ብምእታው ኣብ ኩሉ ኣካይዳ መንግስቲ እዚ ጉዳይ እዚ ቀዳምነት ተዋሂብዎ ከም ዘሎ ጸብጻባት ኣረጋጊጾም። ካብ 30 ክሳብ 40 ሰባት ዝኣኽሉ ብለበዳ ቫይረስ ኦሚክሮን፣ ሓድሽ ለበዳ ቫይረስ ኮሮና፣ ተለኺፎም ክኾኑ ከም ዝኽእሉ ጸብጻባት መባእታዊ መርመራ ገሊጹ ክብል ማዕከን ዜና ተተ ሓቢሩ ኣሎ። እዚ ካብ ኦስሎ ዝተፈነወ ዜና ኣረጋጊጽዎ ከም ዘሎ፣ እዚ ኣብ ዞባ ፍሮንግረር ዝተባህለ ምስፍሕፋሕ ለበዳ ኦሚክሮን ብሰንኪ ሓደ ካብ ደቡብ ኣፍሪቃ ዝሓለፈ ሰሙን ናብ ሃገረ ኖርወይ ዝተመልሰ ገያሻይ ክኸውን ከም ዝኽእል እቲ ጸብጻብ ብምውሳኽ ኣረጋጊጹ ኣሎ። እቲ ሰብ ነቲ ብተቖጻጸርቲ ለበዳ ዝተመሓላለፈ መምርሕታት ተኸቲሉ ምንባሩ እኳ እንተፈለጠ፣ ምስፍሕፋሕ ለበዳ ቫይረስ ኦሚክሮን ኣብ መቕረባ ብዙሓት ምስ ተሰምዐ፣ ከም እንደገና ንኻልኣይ ግዜ ምርመራ ከም ዝተኻየደ እውን ክፍለጥ ተኻኢሉ ኣሎ። ብስራሕ ካብ ዝተኻየደ ናይ ምትእኽኻብ ኣጋጣሚ ምስ 100 ዝበጽሑ ሰባት ተኣኪቡ ምንባሩ፣ ካብዚኣቶም ድማ ካብ 30 ክሳብ 40 ዝኾኑ ሰባት በቲ ቫይረስ ሓድሽ ተለኺፎም ከም ዘለዉ እቲ ካብ ኦስሎ ዝወጸ ሓበሬታ ኣመልኪቱ። ነዚ ኩነታት ምርኩስ ብምግባር ድማ በዓል መዚ ጥዕና ኖርወይ እዚ መልከፍቲ ብሰንኪ ቫይረስ ኦሚክሮን ዝሰዓበ ክኸውን ከም ዝኽእል ሓቢሩ ከም ዘሎን ተመሓላለፍቲ ሕማማት ይኹን እቲ ዞባ ዝኾነ ቲና ራቭሎ ምስ ቬጌ ኣብ ዘካየደቶ ርክብ ገሊጻ ከም ዝኾነት፣ ካብቶም ዝተለኽፉ ሰባት ዝተወስደ ቅምሶታት ከኣ ንዝያዳ ምርመራ ናብ ላቦራቶሪ ተላኢኹ ከም ዘሎ ሓቢሩ ኣሎ። ንመንግስቲ ኢትዮጵያ ዝድግፉ ድምጽታት ይዕፈን ኣሎ ዝብል ክሲ ዝቐረበሉ ዓብዪ ኩባንያ ማሕበር መራኸቢ ብዙሓን ትዊተር ኣብ ጉዳይ ኢትዮጵያ ጸግዒ ከም ዘይወስድ ሓቢሩ ኣሎ። ኣፈኛ ቤት ጽሕፈት ቀዳማይ ሚኒስትር ፈደራል መንግስቲ ብሌኒ ስዩም ትማሊ ሰሉስ ኣብ ዝሃበቶ መግለጺ፣ ትዊተር ንኢትዮጵያ ዝድግፉ ድምጽታት ይዕፍን ከም ዘሎ ድሕሪ ምባላ፣ እቲ ትካል ኣብ ዝሃቦ ጋዜጣዊ መግለጺ ምላሽ ኣብ ከም ዝኾነን ኣብ ፖለቲካዊ ጉዳያት ኢትዮጵያ ጸግዒ ከም ዘይብሉ እቲ ትካል ገሊጹ ኣሎ። ኣፈኛ ትዊተር ኣብ ዝሃቦ ምላሽ፣ ንዝልጠፉ ትሕዝቶታት ገጻትን ብዝምልከት መምርሒታት እቲ ትካል ብዘይ ኣፈላላይ ኣብ ኩሉ ተፈጻሚ ይኸውን ከም ዘሎ ዝሓበረ እቲ መግለጺ፣ እቲ ትካል ቀዳምነት ዝህቦ ድሕነት ምዃኑ ብምግላጽ፣ ኣብ ልዕሊ ንመምርሕታት ትዊተር ዝጥሕሱ ብርክት ዝበሉ ገጻት ስጉምቲ ከም ዝወሰደ እውን ሓቢሩ ኣሎ። ንኢትዮጵያ ዝድግፉ ድምጽታት ክዕፈኑ እንከለዉ፣ ንህወሓት ዝድግፉ ናይ መንግስቲ ለውጢ ክካየድ ዝጉስጉሱ ሓሳባት ክንጸባረቑ ይፍቀድ ከም ዘሎ ክብል እታ በዓልቲ መዚ ከም ዝኸሰሰት፣ እንተኾነ ግን ብዛዕባ እቶም ተዓፊኖም ዝበለቶም ድምጽታት ዝርዝር መብርህን ጭብጥን ከተቕርብ ከም ዘይከኣለት ተፈሊጡ ኣሎ። ምስዚ ብዝተኣሳሰር ዜና፣ ሓይሊ ኣየር ኢትዮጵያ ኣብ ዓርብን ሎማዓንትን ኣብ ከተማ መቐለ ኣብ ክልተ ከባብታት ደብዳብ ድሮንን ነፈርትን ከም ዝፈጸመ ጸብጻባት ካብታ ከተማ ሓቢሮም ኣለዉ። ንሩባ ተከዘን መመንጨዊ ሓይሊ ኤሌክትሪክ ተከዘን ተሃሪሙ ብምባል መንግስቲ ትግራይ መግለጺ ከም ዘውፅአ ዝፍለጥ ኮይኑ፣ ይኹን እምበር መንግስቲ ኢትዮጵያ ነቲ ክሲ ነጺግዎ ኣሎ። መሰኻኽር ዓይኒ ንቢቢሲ ብዝሃብዎ ቃል፣ እቲ ደብዳብ ድሮን ኣብ ከተማ መቐለን ዳያስፖራ ብዝተባህለ ቦታ ከም ዝነበረ ክጥቀስ ከም ዝኸኣለ ቢቢሲ ኣብ ዝዘርግሖ ሓበሬታ ኣረጋጊጹ። እቲ ናይ ድሮን ቦምባ ኣብ ዝባን ናሕሲ ብምዕላቡ ክልተ መንበሪ ኣባይቲ ከም ዝዓነዉ ንዓይኒ መሰኻኽር ጠቒሱ ቢቢሲ ጸብጺቡ ኣሎ። እዚ ከምዚ ኢሉ እንከሎ፣ ካብቲ ዞባ ከይወጻና ኣብ ዶብ ሱዳን ኢትዮጵያን ኣባላት ሰራዊት ሱዳን ብሰራዊት ኢትዮጵያ ተቐቲሎም ንዝብል ዜና ኣመልኪቱ ዋና ኣዛዚ ሰራዊት ኢትዮጵያ እዚ ካብ ሓቂ ዝረሓቐ እዩ ክብል ከም ዝገለጸ ኣብ ኣሜሪካ ዝመደበሩ ኢሳት ዝተባህለ ኢትዮጵያዊ ማዕከን ዜና ነቲ በዓል ስልጣን ጠቒሱ ሓቢሩ ክብል ቢቢሲ ኣረጋጊጹ። ንሱዳን ንነጥቅዓሉ ምኽንያት የብልናን፣ ኣብ ዘይብኡ እውን ኣብ ሰሜን ንዝመጹ ዕጡቓት ሰራዊት ትግራይ ኣብ ምምካት ኢና ንርከብ ዘለና ክብል ኣዛዚ ሰራዊት ኢትዮጵያ ጀነራል ብርሃኑ ጁላ ከም ዝገለጸን፣ ንሱ ኣብ መንጎ ክልቲኤን ሃገራት ዘሎ ዘይምርድዳእ ብዘተ ክፍታሕ ተስፋ ከም ዘለዎ እውን ከም ዘመልከተ እቲ ጸብጻብ ኣረጋጊጹ ኣሎ። ኢትዮጵያን ሱዳንን ብዶባዊ ብጽሒት ማያት ኒልን ዝተላዕለ ዝጸንሐ ምስሕሓብ ከም ዘለዎን ዝፍለጥ ከም ዝኾነ እቲ ዜና ዝጠቐሰ፣ ኣብዚ እዋን እዚ መንግስቲ ሱዳን ብኢትዮጵያ ተጠቒዐ ብምባል ሰፊሕ ወተሃደራውን ዲፕሎማስያውን ፖለቲካውን ክሲ ኣቕሪቡ ከም ዘሎ እውን ጸብጻባት ኣረጋጊጾም ኣለዉ። ሰራዊት ኡጋንዳ ኣብ ልዕሊ እቲ ካብ ምብራቓዊ ክፋል ዴሞክራሲያዊ ሪፕብሊክ ኮንጎ ዝንቀሳቐስ ዕጡቓት ጥምረት ዴሞክራሲያዊ ሓይልታት ማለት ADF ዝተባህለ ጉጅለ ናይ ኣየርን ከቢድ ብረትን መጥቃዕቲ ምክያዱ ይገልጽ ከም ዘሎ ተሓቢሩ። እዚ ስርሒታት ይካየድ ምህላዉ ዝሓበረ ኣፈኛ ሓይልታት ምክልኻል ኡጋንዳ ብርጋዴር ጀነራል ፍላቪያ ቢዮኩዋሶ ከም ዝኾነን፣ እዚ ስርሒት ምስ መሻርኽትና ዝኾነ መንግስቲ ኮንጎ ኢና ነካይዶ ዘለና ዝበለ እቲ ኣፈኛ ምክልኻል ኮንጎ፣ እቲ መጥቃዕቲ ብልክዕ ኣበየኖት ከባብታት ይካየድ ምህላዉ ግን ከም ዘይተጠቕሰ ተሓቢሩ። ADF ምስ ግብረ ሽበራዊ ጉጅለ ዳዕሽ ብIS ዝፍለጥ ርክብ ከም ዘለዎ ሰብ መዚ ኡጋንዳ ክኸሱ ከም ዝጸንሑን፣ ኣብ ዝሓለፈ ወርሒ እዚ ጉጅለ ብዝተፈላለያ ከተማታት ኡጋንዳ ናይ ቦምብ መጥቃዕትታት ከም ዘካየደን ሓያሎ ሰባት ከም ዝተጎድኡን ይዝከር። ክልተ ሰሙን ይገብር ዳዕሽ ኣብ ክልተ ከባቢታት ካምፓላ ንእተኻየዱ ግብረ ሽበራዊ መጥቃዕቲ ቦምብ ሓላፍነት ብምውሳዱ ከም ዝወሰደ ዝዝከር ኮይኑ፣ ኣብዚ መጥቃዕትታት ሓሙሽተ ሰላማውያን ሰባት ክቕተሉ እንከለዉ፣ እዚ መጥቃዕቲ ገሊኡ ነፍሰ ቅትለታዊ ምንባሩ ፖሊስ ኡጋንዳ ሓቢሩ ኣሎ። ሃገር እንግሊዝ ኣቦ ወንበር ናይታ ሃገራት G7 ብምዃን ዝፍለጣ ሃብታማት ሃገራት ንጉዳይ ሓድሽ ጅር ኦሚክሮን ንምዝታይ ሎሚ ዝሓለፈ ሶኒ ብደረጃ ሚኒስተራት ጥዕና እተን ሃገራት ኣኼባ ንምክያድ ከም ዝተጋብኣ ክፍለጥ ተኻኢሉ። ሃገረ እንግሊዝ፣ ጀርመን፣ ጣልያን፣ ሆላንድን ብሓድሽ ጅር ኦሚክሮን ዝተለኽፉ ሰባት ከም ዝተራእይወን እውን ገሊጾም ኣለዉ። ሃገራት G7 ዝበሃላ ናይ ዓለምና ዝዓበየ ቁጠባ ዘለወን ሃገራት ኮይነን፣ ንፈረንሳ፣ ጣልያን፣ ጃፓን፣ ካናዳን፣ ዓዲ እንግሊዝን፣ ጀርመንን ኣሜሪካን ዝሓቖፈ ዓቢ ዓለም ለኻዊ ምትእኽኻብ ከም ዝኾነ ክፍለጥ ተኻኢሉ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር መሰጋገሪ፣ ማለት ኩነታት ኣየር እዚ ሰሙን እዚ፣ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ብምኽንያት ምኽሳት ሓድሽ ቫይረስ ኮሮና ኦሚክሮን፣ እስራኤል ን14 መዓልትታት ወጻእተኛታት ናብታ ሃገር ከይኣትዉ ከም ዝኣገደት ኣፍሊጣ ኣላ። እዚ ካብ ቴል ኣቪቭ ዝተፈነወ ሓበሬታ ከም ዘመልከቶ፣ እቲ ቫይረስ ናብ እስራኤል ከይኣቱ ናይ ኮለላ ስርሒት ከተካይድ ከም ዝኾነትን፣ እዚ እገዳ ብካቢነ እታ ሃገር ብምሉእ ድምጺ ምስ ጸደቐ ካብ ዝቕጽል ሰንበት ኣብ ተግባራውነት ክውዕል ምዃኑ እቲ ዜና ሓቢሩ። ኣብ እስራኤል ዛጊት ሓደ ሰብ በዚ ሓደገኛ ለበዳ ተለኺፉ ምህላዉ ጸብጻብ ቢቢሲ ከም ዘመልክትን፣ ብርክት ዝበላ ሃገራት ንደቡብ ኣፍሪቃ ሓዊሳ ካብን ናብን ሃገራት ደቡብ ኣፍሪቃ ዝግበር መገሻታት ኣጊደን ምህላወን ጸብጻባት የመልክቱ። ደቡብ ኣፍሪቃዊት ሃገረ ቦትስዋና ድሕሪ ኣብ ደቡብ ኣፍሪቃ ካልኣይ ሓድሽ ዓሌት ኮቪድ-19 ማለት ኦሚክሮን ዝተረኽበ ኣፍሪቃዊት ሃገር ከም ዝኾነትን ብጠቕላላ 19 ዝተለኽፉ ከም ዘለውን ተፈሊጡ ኣሎ። ኣርባዕተ ካብኣቶም ኣቐዲሞም ተፈሊጦም ዝነበሩ ምዃኖም ሚኒስተር ጥዕና ኤድዊን ዲኮሎቲ ምስ ማዕከናት ዜና ኣብ ዝሃቦ ሓበሬታ ገሊጹ ክብል ኣገልግሎት ዜና ተተ ኣቃሊሑ ኣሎ። እታ ሃገር እዚ ሓድሽ ዓሌት ቫይረስ ብዕለት 7 ሕዳር ብዲፕሎማስያዊ ስራሕ ናብታ ሃገር ኣብ ዝኣተዉ ኣርባዕተ ወጻእተኛታት ኣብ ዝተገብረ ምርመራ ከም ዝተረኽበ ዝሓለፈ ዓርቢ ከም ዝሓበረ ተፈሊጡ ኣሎ። ቦትስዋና ዜግነት ናይቶም ናብታ ሃገር ዝኣትዉ ኣርባዕተ ሰባት ምቅላዕ ከም ዝነጸገት፣ እዚ ኸኣ መንነቶም ሰባት እንተተፈሊጡ ነቲ ቫይረስ ካብ ዘለዎ ንላዕሊ ጂኦፖለቲካዊ ትሕዝቶ ክለብስ ወይ እውን ከየትሕዞ ስግኣት ከም ዘሎ ሓቢራ ኣላ። ካብቶም 19 ልኹፋት ተባሂሎም ተጸዊዖም ዘለዉ ናይ ወጻኢ ዜግነት ዘለዎም ከም ዝኾኑን ብመሰረት ዲኮሎቲ ዝበዝሑ ካብኣቶም ኣብ ሓደ ውራይ ተሳቲፎም ምንባሮም ተፈሊጡ ኣሎ። ሃገረ ቦትስዋና ካብ ከባቢ 195,000 ብዝሒ ኮሮና ቫይረስ ክትምዝገብ ከላ፣ ልዕሊ 2,400 ሞት በቲ ቫይረስ ከም ዘጋጠመ ዝገለጸት ሃገር እያ። ልዕሊ 20% ጥራይ ካብ ብዝሒ ህዝቢ እታ ሃገር ሙሉእ እብረ ክታበት ከም ዝተኸትቡ እውን ሰብ መዚ ጥዕና ቦትስዋና ሓቢሮም። ብሰንኪ እዚ ናይ ዓለም ሙሉእ ሻቕሎት እትዩ ዘሎ ሓድሽ ኦሚክሮን ቫይረስ ኣብ ሰሜን ኣሜሪካ ምርካቡ ዘሻቕል እኳ እንተኾነ፣ ዜጋታት ዘየድሊ ምስንባድ ከየርእዩ ፕረሲደንት ኣሜሪካ ጆ ባይደን ጸዊዑ። ንሱ ሓድሽ ዕጽዋ ምእዋጅ ኣድላዪ ኮይኑ ከም ዘይረኣዮ ድሕሪ ምግላጽ፣ ሰባት ክኽተቡ ማስክ ክወድዩን ጥራይ እኹል ምዃኑ ተሓሳሲቡ ኣሎ። ሓድሽ ቫይረስ ኮሮና ኦሚክሮን ኣብ ካናዳ ከም ዝተረኽበን ኣሜሪካ ኣብ ሸሞንተ ሃገራት ደቡባዊ ኣፍሪቃ ናይ ጉዕዞ እገዳ ምግባራን ቢቢሲ ከም ዝሓበረን፣ ኣድላዪ ኮይኑ ተተረኺቡ ኩባንያታት መፍረ መድሃኒት ንናይ ህጹጽ እዋን ክታበት ውጥን ከውጽኣ ክግበር ምዃኑ እውን እቲ ፕረሲደንት ሓቢሩ። ንፈለማ እዋን ኣብ ደቡብ ኣፍሪቃ እተረኽበ ኦሚክሮን ውዒሉ ሓዲሩ ኣብ ኣሜሪካ እውን ክርከብ ከም ዝኽእል ጆ ባይደን ዝሓለፈ ሶኒ ኣብ ዋይት ሃውስ ኣብ ዝሃቦ ጋዜጣዊ መግለጺ ሓቢሩ ምንባሩ ይዝከር። ነዚ ሓድሽ ቫይረስ እውን ክሰዓር ከም ዝኽእል እቲ ፕረሲደንት ቃል ከም ዝኣተወ እቲ ካብ ዋሽንግተን ዝተረኽበ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለዉ ናይ ዜና መሰናድኦ በዚ ወዲእና ኣለና። ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ንምክትታልኩም እንዳመስገንኩ፣ ብሽም ኩሎም ኣብ ስቱድዮ ዘለዉ መሳርሕተይ ናይ ሎሚ ዜና በዚ ተወዲኡ ኣሎ። ደሓን ኣምስዩ።